ፍቱዋት ተኸታተልቲ ሲኔማ ሰመረ፣ ከምዚ ክትርእይዎ ዝቐነኹም፣ ምስዞም ገዳይም ስፖርታውያን ሃገርና ዝተፈላለዩ ኩርናዓትን ናይ ሃገርና እንዳዳህሰስና ዝነበሮም ጻንሖት ናባኹም ክነብሎ ዝጸናሕና ሲኔማ ሰመረ ኢና። ንሎም መዓልቲ ኸኣ ኣብዚ ተረኺብናዮ ዘለና ቦታ፣ እዞም ገዳይም ስፖርታውያን ሃገርና ምስ መሳትኦም መዛንኦም ዝነበሩ፣ ቅድሚኦም ኣብ ኩዕሶ እግሪ ሃገርና ኣዝዩ ልዑል ኣበርክቶ ዝገብሩ ዝነበሩ ገዳይም ስፖርታውያን ናይ ምሳሕ እንግዶት ብምግባር፣ ንዕኦም ሞራል ንዝህብ ሓሳባት ሰናይ ተበግሶ ወሲዶም ኣብዚ ቦታ እዚ ተረኺቦም ኣለዉ። ከመይ ይመስል እቲ ትሕዝትኡ? እንታይ እቲ መደብ? ናባኹም ክነብሎ ኢና። ምክትታልኩም ኩሉ ግዜ ሲኔማ ሰመረ ይኹን። ሼር፣ ላይክ፣ ሳብስክራይብ ኣይንረስዕ። ሰሰናዩ፣ ሰናይ ምክትታል። ፍቱዋት ተኸታተልትና፣ ከም እትሪእዎ ዘለኹም መምህር ሙሳዝጊ ሕጂ ኸኣ ካብ እግሮም ዘይተፈለየ፣ ኣብዚ ኩሉ ኩርናዓት ናይ ሃገርና ክድህስሱ ከለዉ ካብ ጎኖም ከይተፈለየ፣ ከም ሓዎም፣ ከም ወዲ ሃገር ኮይኑ፣ ነቶም ኣጋይሽ ኢልና ንጽውዖም ዝነበርና ዲያስፖራ ገዳይም ስፖርታውያን ኣብ ምስሳይ ዝርከብ ዘሎ፣ ከም ኣባል ኮሚቴ ኮይኑ ኸኣ ነዚ ኩሉ ንጥፈታት ዝከታተል ዘሎ ረኺብናዮ ኣለና። ኣጋይሽ ዲያስፖራ ኣብ ሃገር መጺኦም ከይጋየሹ ላዕልን ታሕትን እናበለ ኩሉ ኩርናዓት ናይ ክንገብሮ ዝቐነና ፍጻሜታት ከዋህድ ዝጸንሐ እዩ። ሎም መዓልቲ ኣብዚ ተረኺብናዮ ዘለና እንታይ ይመስል ንእሽተይ ሓበሬታ ክህበና እዩ። መምህር። ሕራይ፣ ደጊመ ንዝተዋህበኒ ዕድል የመስግን። ናይ ሎሚ መደብ መቐጸልታ ናይቲ ብዝተደጋጋሚ ክግበር ዝጸንሐ ንኣስታት ንሓደ ወርሒ ክኸይድ ዝጸንሐ ንጥፈታት እዩ። ኣብ ዝሓለፈ ብውዕዉዕ መንፈስ ዝተዛዘመ ውድድር ናይ ገዳይም ውድድር ሰሪዕና ነይርና። እሱ ኸኣ ብልዑል ካብ ትጽቢትና ንላዕሊ ብድምቀትን ናይ ብሓቂ ብዙሕ ጦብላሕታን ተዘክሮን ዘሕለፈ ንጥፈታት እዩ ተኻይዱ። ቀጺሉ ኸኣ እዞም ዲያስፖራ ብምልኦም ክገብርዎ ዝጸንሑ ንጥፈታት ነይሩ። በዚ ንደቀምሓረ ማይ ሓባር ከይዶም ዝገበርዎ ነገር ነይሩ። ሕጂ እውን ትማሊ እውን ብዝለዓለ ኣብ ምስ ናይ ኣብርሃ ባህታ ዓይነ ስውራን ደቅና ኸኣ ብሓንሳብ ውዒልና ብጣዕሚ ተሓጒሶም። እቶም ህጻናት እውን ፍሉይ ባህታ ተሰሚዕዎም። ብጣዕሚ ደስ ዘብል መደብ እውን ነይሩ ኢለ ክዛረብ እኽእል። ካልእ ሎም መዓልቲ እውን ከም መቐጸልታ ናይዚ ብዙሓት ስፖርታውያን ገዳይም ናይ ነዊሕ ዓመት ታሪኽ ዘለዎም፣ ናይ ነዊሕ ዓመት ተመክሮ ዘለዎም፣ ኣብ ሃገራዊ ጋንታ ዝተሳተፉ፣ ኣብዚ ስፖርት ሃገርና ኣብ ብዙሕ ጋንታታት ዝተሳተፉ፣ ዝነጥፉ፣ ኣዝዮም ክኢላታት ዝነበሩ፣ ብዙሕ ኣብ ሕብረተሰብ ዓለም ከኣ ኣብ ስፖርት ናይ ሃገርና ከኣ ልዑል ኣበርክቶ ዝነበሮም ስፖርታውያን ገዳይም ኣጆኹም ንምባል እዩ። ከም ሓገዝ ዘይኮነሲ ንዓኣቶም ንምትብባዕ፣ ገሊኦም ኣብ ሕማቕ ናይ ሕማም ኩነታት ዘለዉ እዮም፣ ገሊኦም ከኣ ቁሩብ ኣብቲ መነባብሮ ገለገለ ቁሩብ ስክፍታታት ዘለና ኢልና ኢና ንሓስብ ነው እዩ። ኩሉ ነገር ተሓጋጊዝካ ከኣ ስለ ዝኾነ፣ እዚ ማሕበር እዚ ከኣ ንምትሕግጋዝ ኣብ ዓዲ ዝርከቡ እውን ስለ ዝኾነ እቲ ቀንዲ ዕላማ፣ ካብቲ ዝሓዝዎ ዕላማ ከኣ ብዝለዓለ ደረጃ ሎማዓንቲ ከኣ ነዚ መደብ ኣውጺኦም ከኣ ሎማዓንቲ ነዞም ኣስታት 10 ዝኾኑ ናይ ቀደም ስፖርታውያን ስንኩሉን ስንኩላን እውን ከይገደፉ ኣብዚ መደብ እዚ ከም ዝሕቀፉ ተገይሩ ንዓቶም ተኣመሚና ሎማዓንቲ እስኪ ምትብባዕ ንዓቶም ቁሩብ ንምሕጋዝ ቁሩብ ኣብቲ መነባብሮ ህይወቶም ቁሩብ ኣለናልኩም ንምባል እዩ ብሓጺሩ። ዓቢ ሓገዝ እኳ ኣይኮነን፣ ግን ኣለናልኩም፣ ኣብ ጎንኹም ኣለና፣ ኣጆኹም። ጽባሕ ንግሆ እውን ኩሉ ነገር ክሓልፍ ከም ምዃኑ፣ ኩሉ ነገር እውን እሶም እውን ንገዛእ ርእሶ ሓገዝቲ ኮይኖም ንመጻኢ እውን ክቐርቡ ከም ምዃኖም፣ ከምኦም ከም ምዃኖም ንምትብባዕን ንምዝካሮምን ዝተገብረ መደብ ስለ ዝኾነ ኣነ ብጣዕሚ እየ ኣድናቖተይ ዝገልጽ። እዚ እዩ ክብለካ ዝደሊ ማለት እዩ። ብጣዕሚ ጽቡቕ። ሕራይ እምበኣር ክቡራት ተኸታተልትና፣ ቀጺልና ነቲ መደብ ክነብለኩም ኢና። ምስቶም ነዚ ሰናይ ግብሪ ዝፍጽሙ ዘለዉ ንዲያስፖራ ተጻወትቲ ኩዕሶ እግሪ ሃገርና ነበራት እንታይ ይመስል እቲ መድረኽ ናባኹም ክነብሎ ኢና። ጸኒሕኩም ተኸታተሉና ኢኹም። ሰሊ ሓወይ፣ ከመይ ጸኒሕና? ብጣዕሚ ጽቡቕ፣ ጽቡቕ፣ እግዚኣብሔር ይመስገን። ሰላም ውዒልና። ናይ ሎም መዓልቲ መደብ ኣብዚ ተረኺብናሉ ዘለና እንታይ እዩ? እንታይ ትሕዝቶ ዝሓዘ እዩ? ንምንታይ ዕላማ ኢና ኣብዚ ተረኺብና ዘለና? ያ፣ እዚ ዕላማ እዚ ከምቲ ዝቐነናዮ መቐጸልታ ናቱ እዩ። ኣብ መጨረሻ ኣብቲ መዛዘሚ ድማ ነዞም ገዳይም ስፖርታውያን ሓደ ሓደ ዘድሊ ነገራት ዘይተማልአ ንዖም ድማ ንምምላእ ንእሽተይ ሓገዝ ከም ዓቢ እኳ ኣይንቖጽሮን ኢና። ኣለናልኩም ንምባል ሞራል ንምሃብ ግን ዝተዳለወ መደብ እዩ። ከም ዝረኣኻዮ ማለት እዩ። ብሓንሳብ ኣብዚ ናይ ምሳሕ መደብ ጌርናሎም ኣለና ማለት እዩ። ነዚ መደብ እዚ ክትሓስብዎ ዝሃቀነኩም ነገር እንታይ ድርኺት ስለ ዝነበረ እዩ? እወ፣ ዕላማ ናይቲ ማሕበር ከም መበገሲ ጥቕስቅስ ኣቢልናዮ ነርና ኣብ ካልእ ኢንተርቪዋት። በቃ ብሓፈሽኡ መጻወትና ዝነበሩ ንዕኦም ንምድጋፍ ወይ ድማ ሞራል ንምሃብ ኣጆኹም ንምባል እዩ እቲ ዝዓበየ ዕላማ ከኣ እሱ እዩ። ኣብቲ ዘለውዎ ኩነታት ኮይኖም ከከም ዓቕምና ንዕኦም ሓገዝ እዩ በቃ። ወላ ሓንቲ ካልእ ክሳይ የብሉን። ኣብ ጎኖም ከም ዘለና ከኣ መግለጺ ፍቕርና እዩ ከኣ እሱ። ከመይ ውዒልኩም? መጀመርያ ኣብዚ ንዝኣኻኸበና ልዑል ሰማያዊ ኣምላኽ ምስጋና ይኹኖ። ሎም መዓልቲ ኣብዚ ክንራኸብ ዝገበረና ምኽንያት ከም መቐጸልታ ናይቲ ብዕዉት ውድድር ኣብ መንጎ ሓሙሽተ ገዳይም ጋንታታት ናይ ኣስመራ ከምኡ ኸዓ ምስ ዲያስፖራ ብዕዉት ብውዕዉዕ ከም ተዛዘመ ንዝክር። ቀጺሉ ዝተፈላለየ መደባት እውን ነይርዎም እዩ። እዞም ዲያስፖራ ኣብ ዝተፈላለየ ቦታታት ከይዶም ኣዝዩ ክምስገን ዝግብኦ ቅዱስ ቅንኢ ዘሕደረ መደባት እውን ክገብሩ እዮም ቀንዮም። ምስጋና እውን ይግብኦም። ሎሚ ኸዓ ከም መቐጸልታ ናይዚ ትማሊ ምስ ዓይነ ስውራን ኣዝዩ ደስ ኢሉና፣ ጽቡቕ ዝኾነ መደብ፣ ጽቡቕ ዝኾነ ፕሮግራም፣ ጽቡቕ ዝኾነ ምትሕቑቓፍ፣ ጽቡቕ ዝኾነ ኣለናልኩም ተስፋ ዝህብ መደብ ነይሩ። ሎሚ እውን ከም መቐጸልታ ናይዚ ሎም መዓልቲ ኣኻኺቡና ዘሎ እዞም ገዳይም ስፖርታውያን ኣብ ሙሉእ ዓለም ዝርከቡ ማሕበር ምትእኽኻብ ስፖርታውያን ኤርትራ ብዝብል ስያሜ ናብዚ ምስ መጹ ክሳብ ሕጂ ዋኒን ናይ ገዝኦም እውን ገይሮም ኢልና ደፊርና ክንዛረብ ኣይንኽእልን። ኣብ ከምዚ ዝተፈላለየ ንጥፈታት ከካይዱ እዮም ጸኒሖም። ከም መቐጸልታ ናይዚ ኸኣ ሎም መዓልቲ ኣብዚ ነቶም ናይ ቀደም መጻወትና ተዘክሮ ዘለዎም ውሩያት፣ ስሙያት፣ ብዙሕ ጦብላሕታ ዘለዎም ገዳይም ስፖርታውያን መጻወትና ነበር ብዝተፈላለየ ምኽንያት ኣብ ዝተፈላለየ ጽፍሒ ስራሕ ዘለዉ፣ ከምኡ ንዕኦም ኣለናልኩም ንምባል እስኪ ሎም መዓልቲ ሎሚ ናይ ኣጋ ምሸት ምስኦም ሻሂ ክንሰቲ እስኪ ኣለናልኩም ንዓኹም ንምትብባዕ ዝተዳለወ መደብ እዩ እሞ ስለቲ ገይሮሞ ዘለዉ መደብ ከኣ ልዑል ምስጋና ነብጻሖም። ብጣቕዒት እንተሰነኹምለይ እውን ኣዝዩ ጽቡቕ እዩ ማለት እዩ። ስለዚ ናብቲ ዝቕጽል መደብ ምእንታን ክንከይድ ኣነ እቲ ናይ ምልላይ መደብ ወይ እቲ ናይ ሎም መዓልቲ ዕላማ ናይዚ መደብ ብኸምዚ ገሊጸ ኣለኹ። ኣብ ዝቕጽል መደብ ክኸይድ ከኣ ነቲ ዝምልከቶም ክቦም። ብመጀመርያ ክቡር ሰላምታ የብጻሕኩም። ከምዚ ኢልና ብምርኣይኩም ከኣ ብጣዕሚ ሕጉሳት ኢና። ኣብዚ ናይ መጨረሻ መዕጸዊ እንገብሮ ዘለና በዛ ናይ ሎም ምሸት እያ ማለት እዩ። እዚ ኸኣ እንታይ እዩ ዘርእየካ? ነቶም ምሳና ዝጻወቱ ነበሩ ኣብ ጽቡቕ ኩነታት ደየለዉ ኣትሊስት ኣለናልኩም ክንብሎም። እቲ ትሕዝቶ ደይኮነ ኣገዳሲ ሲ እቲ ሓሳባት እዩ። ስለዚ ንሕና ከዓኒ ንዓኹም ኣብዚኣ ኮፍ ኢልና ምሳኹም ብምምሳይና እንደገና ነተን ኣለዋና ዝበልናየን ቅራቦ ተውህቦ ክንህበኩም ተዳሊና ኣለና እሞ ጽቡቕ ምሸት። ሕራይ መጀመርያ ከመይ ውዒልኩም? ብዙሕ እኮ ዘረባ ኣይክእሎን እየ፣ ግን ንዓኹም ገዳይም ተጻወትቲ ብዓይነይ ምርኣየይ ሕጉስ እየ። በዓል ዓቴ ባሊላ ከኣ እዚኦም ከኣ ንዓና ሒዞም መጺኦም ምሳኹም ከላልዩና ብጣዕሚ ሕጉስ እየ። እዚ ተቐሪቡ ዘሎ ኸኣ ከም ውህበት ኣይትሕሰብዎ፣ ብዙሕ ኣይኮነን። የቐንየለይ። መጀመርታ እንኳዕ ብሰላም ኣራኸበና። ካልኣይ ከኣ እንታይ ክብለኩም ደልየ፣ እዞም ንኣሽቱ ንሕና ኢና ዕድለኛታት ማለተይስ ምሳኹም ከምዚ ኢልና ክንራኸብ ምኽኣልና ንሕና ኢና ዕድለኛታት። ምኽንያቱ ኣብቲ ግዜናሲ ገሌና ናትኩም ቲፎዞ፣ ገሌናኹም ናትኩም ናይ ሻሂ ገለ ዝነበርና ሰባት ኢና ብዙሓት። ሕጂ ንሕና ኸ እንታይ ኢና ድልየትና መሲልና ናይዞም ዓበይቲ ትሕቲኦም ክንወርስ ማለት እዩ። ስፖርትስ መሰረቱስ ፍቕሪ እያ። ፍቕሪ እንተኾይና ኸ ንሕና ናቶም ክንወርስ ኢና ንደሊ። ሕጂ ስለዚ እዚ ተገይርልኩም ዘሎ ወላ ሓንቲ ትርጉም ዘለዎ ኣይኮነን እንዲ፣ ግን ብዓብዪ ግን ገጽ ንገጽ ምሳኹም ኮፍ ኢልና ኣብ ሓንቲ ሻሂ ኮይና ክነዕልስ፣ ኣነስ እንታይ እሞ ክብለኩም ኣለኹ፣ ንባዕሉ ዓቴ፣ ወዲ ሓማ፣ ፋኒኤል፣ ኣለም ዳንጋ ብዕላል ኢኻ ትሰምዖም። እንታይ ማለት ወላ ናቶም ሕክያ ገለ መለስ ብዕላል ኢኻ ትሰምዕ። ሶ ሕጂ ከምዚ ኢልና ኮፍ ኢልና ንሕና ኣብ ጎንኹም ምባልና ንዓና እዩ ክብረት፣ ቀዳምነት ንዓና እዩ። ብድሕሪኡ ኸዓ ነቶም ዘበገስዋ ማለት እዩ። ኣብ ደገ ኮይኖም በዓል ባዲላ ኩሎም ኣለዉ፣ እቶም ዘበገስዋ ንዖም ኢኻ ተመስግን። ንሕና ዶ እንታይ ኢና ጌርና? ኣየር ትኬትና ቆሪጽና ጥራይ ኢና መጺና። ግን መን ኣመሓዲርካ? ማኔጅ ዝገብረልካ ሰብ ኢኻ ትደሊ። ሕጂ እዚኣ ኸዓ መጀመርታ ዓመት እንድያ ተሞኪርካ ካብኡ ንላዕሊ ዳኸደ ዳኸደ ኢኻ ትኸይድ። ስለዚ ኣነ እንታይ ክብለኩም ደሊ፣ መጀመርታ ነዞም ትመደብዋ ነቶም ዓበይቲ ነመስግኖም፣ ካልኣይ ከዓ ከምዚ ኢልና ኮፍ ኢልና ምሳኹም ኢሂን ሚሂን ምባልና እውን ንዓና እዩ ክብረት፣ ንዓኹም ኣይኮነን። ምኽንያቱስ ስፖርት ፍቕሪ መኸዲኻ ከዓ እንታይ እዩ? ኣነ ስደት ተኸይደ መጻወተይ መተዓቢተይ ክዝክር ኣለኒ። ብኡ ተጠፊኤ ዳሞ ንምንታይ ዕላማ እዩ? ሕጂ ኣነ እንታይ ክብለኩም ደልየ፣ ደጊመ ተጋጊመ ነቶም ነዚኣ ሕጂ ዝመሰረትዋ ስጋብ ላዕሊ ከብጽሕዋ፣ ካልኦት ብድሕሪኡ ከዓ ንሕና ክንርከቦም ንዕኦም በቃ ኣምላኽ ጥዕናን ጥራይ ይሃቦም እየ ዝብላ። ኣነ ብጣዕሚ እየ ዘመስግን። ዘመስግኖ ምኽንያት ከዓ ካብቲ ዝዓበየ ስጋብቲ ዝነኣሰ ተፃዋታይ ሓደ ተኸልኪሉ ዝነበረ ብሪጅ መራኸቢ ስለ ዝተገብረ ጥራይ እየ ዘመስግን። ካብቶም ዓበይቲ ስጋብ ዞም ዘለና እቶም ምንኣስና ኸዓ ኩሉ ብዛ ሃገር ታሪኽ ዝሰርሐ ተፃዋታይ እዩ። ካብቶም ዓበይቲ ሃገራዊት ጋንታ ኤርትራ ጀሚርኩም ስጋብቶም ዝነኣሱ ምንኣስና ኣብ ሓደ ብሪጅ ምዃንና ብጣዕሚ እየ ዘመስግን። እዚ ኸዓ እስኻትኩም ዘፍረኹሞም ዘፍረኹምናን ብምዃን እንደገና ድማ ኣብዚ ኣብ ቅድሜኹም ምርካበይ ደስ ይብለኒ። ትገብርዎ ዘለኹም ኩሉ ምንቅስቓሳት ከዓ እሱ ደሪኽና ኢና ናባኹም መፂና። ኣብ ቅድሜኹም ከምኡ ኣብዚ ጠጠው ምባለይ ኣዝየ ሕቡንን ሕጉስን እየ። የቐንየለይ። ሰላም በሎ። ዳንኤል እዮብ። ረዘነ ግርማይ። ኣቦኡ ከለኻ። ኣብኣ ከላ፣ ኣብኣ ከላ። ኣቶ ተስፋይ እውን ኣብኣ ከለኻ ክንቀሳቐስ ኣይክእልን እዩ። ናይ ስልጆ ወኪል ኣብዚኣ። ተስፋዝጊ ተስፋ ጊዮርጊስ እውን ቀይሖ መፀና ይኸእል። ኣለም ወዲ ባሻይ። ተኽለ ገብረ። ተስፋንኪኤል ድሕሪኻ። እዚኣ ጽንሕ። ሳሙኤል ደስታ። እዚኣ ኸ ናይ ፍጹም ተስፋጽዮን እያ። ኣብ ጊንዳዕ ይድቕመ ደሓን ኣነ ክሕዛ እየ። እዞም ናይ ተስፋ ተጻዋቲ ነበሩ ወኪል ናቱ ክነረክቦ ኢና ማለት እዩ። የቐንየልና። ኣቐዲመ ሰላምታ የብጽሕ። ካብ ኩሉ ነቶም ንዓና ነዚ ክብረት ሂብኩም ምሳና መጻወትና ኢልኩም ዘኪርኩም ካብቲ ውህብቶ ዘይኮነስ እቲ ዝዓበየ ዘይንቕነቕ ምዝካር እዩ። እዚ ድማ ንዓና ብእውነት ንዘለኣለም ክርሳዕ ዘይከኣል ዓቢ ሓወልቲ ስለ ዝገበርኩም እግዚኣብሔር ባዕሉ ጻማኹም ይፍደየልኩም። ብዙሕ ንሕና ክንዛረብ ኣይንኽእልን፣ ግን እግዚኣብሔር ኣብ ስራሕኩም ኣሳልጦ ሂቡ ንሕና ድማ ምሳኻትኩም ብመንፈስ ኣብቲ ዝኸድኩሞ ሰላም ኮይኑ ኩሉ ግዜ ብጸሎትን ጥዕናን ክትረኽቡ ንምነየልኩም። የቐንየልና። ኣቐዲመ ሰላም እብለኩም። ቀጺለ ነዚ ዝወደብኩሞ ብጣዕሚ እንታይ ዝኣመሰለ ሓንጎል ከም ዘለኩም ኣነ ይገርመኒ እዩ። ምኽንያቱ ብዙሕ ዓመታት ኢና ኣብ ስፖርት ዓለም ኮይንና። ስፖርት ንዓናሲ ጠቒምና ድዩ ሃሲና ካባኻትኩም ዝኽወል ነገር የለን። ደድሕሪ ስፖርት ካብ ምኻድ ነጋዳይ ተትኸውን ወይ ፓላሶ ተትሰርሕ ወይ ሓደ ነገር ተትገብር ነይርካ ኸ እንታይ ምስ ኮነ ነይሩ እቲ ውፅኢትካ? ዝኾነ ኮይኑ ኣነ ንመጀመርያ ግዜ ደቂሰ እንድየ ፀኒሐ፣ ሕጂ ደዊሎምለይ መፅየ፣ ብሃንደበት እየ መፅየ። ግን ኩሉ ግዜ ይሰምዕ ነይረ ካብ ኤሮጳ ሲ ከምዚ ኣመሰሉ በዓል ባሊላ ሕጂ እዮም መፅዮም፣ በዓል ዓቴ ሕጂ እዮም መፅዮም። ግን ቅድሚ ሕጂ ከምዚ መፅዮም ሲ ከምዚ ገይሮም ይበሃል ነይረ ኣነ። ፈፂመ ግን ከምዚ ተኣኪበ ተዘራሪበ ኣይፈልጥን እየ። ብጣዕሚ እየ ዘድንቐኩም። ምኽንያቱ ዕድሜና ሙሉእ ኣብ ስፖርት ዓለም ኢና ኣሕሊፍናዮ። ስለዚ ሓንቲ ንእሽተይ ጆክ ክነግረኩም እየ። ኩሉ ግዜ እቶም ሰብኣይ ንወዶም፣ ሓደ ወዶም ስለ ዝነበረ፣ እንዳ እገለ ሞይቶም ኣለዎ እሞ ኪድ ዳስ ኣሰራርሓዮም ይብልዎ ነይሮም። ኣይ ባዕሎም ፈልጡ ግደፈና ገለ ኢሉ ይድቅስ ነይሩ። ካልኣይ ግዜ ከዓ መፅእ። ኣብ እንዳ እገለ ሓዘን ኣሎ እሞ ንዓ ዳስ ኣሰራርሓዮም ግደፈና ብሎም ነይሩ ኩሉ ግዜ። ደሓር ኣብ መጠረሳ ኣነ ምስ ሞትኩሲ እንታይ ክትገብር ኢኻ ዳስ መን ከሰራርሓካ እዩ ኢሎሞ። ደሓን ናትካ ኣብ ሆቴል ኢና ንገብሮ ኢልዎም። ስለዚ ኩሉ ግዜ እቲ ሰብ እንታይ እዩ ኩሉ ግዜ ኣብ ስፖርት እንድሕን ኮይኑ ካብ ጎዳኢ ኣካላት ጥራሕ ኣይኮነን ድናገፍ፣ ብዙሕ ነገራት እዩ ዝገብር። ንዓይ ሕጂ ኣነ ተመርዕየ ኣርባዕተ ቆልዑት ወሊደ ኣለኹ። ኣብ ስፖርት ግን ብዙሕ ምሕንጻጽ እዩ ነይሩ። ብዙሕ ክዛረብ ኣይከኣልኩን። ካልእ መዓልቲ ግን ጽቡቅ ገይረ ከዕልለኩም እየ። ብጣዕሚ የመስግነኩም። ብህይወተይ ዝተወለድኩሉ መዓልቲ ኮይኑ እዩ ተዘኪርኒ ዘሎ። የመስግነኩም ኣለኹ። ከመይ ውዒልና፣ ከመይ ኣምሲና? ኣብዚ ምዕዳምኩም መጀመርታ ሰላምታ ይብል። ኣብዚ ምዕዳምኩም ናይ ብሓቂ ንክትዛረቦሲ ይኸብደካ እዩ። ንስኻትኩም ምዝካርኩም ዕድመን ጥዕናን ሃብኩም። ንድሕሪ ሕጂ ከዓኒ ንሕና ከዓ ምሳኹም ኮይና ዝኾነ ነገር ኣብዚ ዘለኻ በይኖ ዘለኻ ተሓጋጊዝና ዝኾነ ክንገብር በዓል ሙሉእ ተስፋ እየ። ሕጂ ንሕና ግን ንስኻትኩም ዘበገስኩሞ ግን ብጣዕሚ ንዓና ምዝካርኩምሲ እንደ ከቢድኒ እሞ ክገልጾ ኣይከኣልኩን ኣነ። ብጣዕሚ እንታይ እሞ እቲ ቃላሲ ይሓጽረኒ እዩ ንዓይ ንዓኹም ክገልጸልኩም ይሓጽረኒ እዩ። ግን ሕጂ ግን እዚ ምግባርኩም ግን ብጣዕሚ የቐንየልና፣ ክብሪ ሃብኩም፣ ዕድመን ጥዕናን ሃብኩም ከኣ። ብመጀመርያ ብልቢ እየ ዘመስግነኩም። እዚ ትገብርዎ ዘለኹም ሕጂ ሓድሽ ዘይኮነሲ ቀጻሊ እዩ። እሞ ምስቲ ኩነታት ንሪኦ ዘለና ኤውሮጳ፣ ኣሜሪካ፣ ካናዳ እንታይ ኩነታት ኣሎ ንርኢ ኢና። ነዚ ኩሉ ተጻዊርኩም ኣብዚ ጽጉማት ኣሕዋት ኣለውና ኢልኩም ንዓና ከምዚ ምግባርኩም ምስቲ ዘለኹሞ ኩነታት ኣነ እንድዒ ኣመስጊነ ከማን ኣይጸግበኩምን እየ። ዋላ ኣብኡ እንተ ደኣ ሃለና እቲ ኩነታት ዘለኹሞ ኩሉ ንፈልጦ ኢና ማለት እየ። ካልእ እንታይ ክብል ደልየ፣ ነዚ ኩሉ ተጻዊርኩም ነዚ ምግባርኩም ኣዝየ ኣዝየ ንኩሎም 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 ኣብዚ ዘለኹም ዘይኮነስ ንብምሉኦም ኣብ ኣሜሪካን ኤውሮጳን ካናዳን ዘለዉ ስፖርታውያን ነበር ብምሉኦም እየ ከመስግኖም ዝደሊ። ንቐጻሊ ኸኣ ኩነታትኩም እንዳረኣኹም ነዚታት ቀጻልነት ክትገብሩሉ ኸኣ ለበዋ የሕልፍ ማለት እዩ። የቐንየለይ፣ ክብረት ሃበለይ። የቐንየልና ዝሃብኩምና። ብሰላም መጺኹም ብሰላም ይምለስኩም ኣብ ዓድኹም። የቐንየልና፣ ብጣዕሚ ኢና ነመስግን። እንቋዕ ደሓን መጻኹም ኣብዚ ዘለኹምን ዲያስፖራ እንቋዕ ደሓን መጻኹም። ብዝገበርኩምለይ ብጣዕሚ እየ ደመስግን። ሰልድኹም የብዝሓዮ። የቐንየለይ፣ ክብረት ሃበለይ ብምዝካርኩም። የቐንየለይ። እወ፣ ምዝንጋዕ ጽቡቕ እንድዩ። እንድሕር ኣብ ከምዚ ኣኼባ ድማኒ ዋዛን ቁም ነገር እንድሕር ዘይብሉ ሳትስፋይድ ኣይበካን እዩ። ምዝንጋዕ ጥዑም እዩ። ከምቲ ዓንተወይ ዝበልክዎ ፍሽኽ ደይብልሲ ድኳን ኣይኽፈት ኢሎም ዓረብ። ፈገግታ ኩሉ ግዜ ጽቡቕ እዩ። ሰሓቕ ጽቡቕ እዩ። ናይ ብሓቂ እቲ እኹል ኣብ ክሳይካ ዘሎ ጥራሕ ኣይኮነን። ንሰብሲ ብብሩህ ገጽካ ክትቅበሎ ከለኻ ናይ ብሓቂ ካልእ ነገር እዩ። ጸላኢና ገጹ ዕጥርጥር ይግበሮ። መን ከሳርረልካ በዚ ሎሚ ክደግሙኻ ተደይ ኮይኖም። ዝደግም እምበር ዘብል የለን። እግዚኣብሔር ይመስገን። ኣብቲ ክስታይና ክንኣቱ፣ ቁም ነገርና ክንኣቱ። ኣብ ኣስመራ እንዳ ኣዴ ዋጋየ ዝበሃል ሜስ ነይሩ። ኣዴ ዋጋየ ፍልጥቲ እየን፣ ዋጋ ዓድዋ ምስ ናይ ፈላሲት ክዳን ናይ ፈለስቲ ገይረን እየን ዝሸጣ ነይረን። ኣብዚ ሹቕ ጥቓ እንዳ ኣምሓራይ ቤት ፈለጥ ቁሩብ ሕልፍ ኢልካ ኣብኡ እዩ ነይሩ። ሸውዓተ ሽዱሽተ ስታንሳ እዩ ነይሩ። ብናይ ሓመድ ንጽብ ዝበለ ቦታ ትኣቱ፣ ብጽርግያ ቀንዲ ከኣ መእተዊ። እሰን ሕጂ ክዳን ናይ ፈላሲ ገይረን ኩሉ ግዜ ኣብ ኣፍ ደገ እየን ዝኾና። ሕጂ በየነ ዝበሃል ዋጣ ነይሩ፣ ኩሉ ግዜ ዘጻውቶም ነቶም ኣብኡ ዝሰትዩ ዘዕልሉ፣ ናይ ኣስመራ ከምኡ እዩ፣ ሙዚቃ ገለመለ ዘለዎ ክስታይ ይገብር። ሕጂ እዚ ዋጣ ግን ሓንቲ ካብተን ሰራሕተኛታት ናተን ናይ በይነን ምግቢ ትገብረለን ነይራ። ንሳ ድማ በታ ናይ ሓመድ መውጽኢት ኣፍ ደገ ብኣስካላላ ንላዕሊ መደይበን መደቀሲአን፣ ኣብ ታሕቲ ከኣኒ መመገቢአን። ሕጂ ናተን ናይ በይና ነይራ ሰን ምግቢ ዝገብረለን። ሕጂ ልምዲ ስለ ዝኾነ ብዓለም እዚ ዋጣ ነዛ ናይ ምግቢ ዝገብረለን ለሚድዋ። ደሓር ህዝብና ክስታዩ ድሕሪ ብዙሕ ምጽማም ኣንቲ ናዴ ዋጋየ እዚ በየነ በዓል ዋጣስ ነዛ ናይ ምግብኽን ትገብረልክንሲ ለሚድዋ ኣሎ። እዘን ደርሆ ተረፍ ናትክን ንሱ እዩ ዝበልዖ ኢሎም ነጊሮምን። ኣይ፣ ምዛ ጥዕይቲ ጓለይ ውሕልልትስ ክተባእሱኒ እምበር እዚስ ኣይኮነን። ቅኒ ኢሎም ከኣ ደጊሞመን። ረኣያ እንዶ ንግሆ ምስ ተሳእኽን ኢሎመን። ሕራይ ኢለን ሓደ ንግሆ ብላዕሊ ኮይነን ተስየን፣ ንሱ ኸኣ ካብታ ገዛ ውጽእ ኢሉ ዋጥኡ ተሰኪሙ ክወጽእ ከሎ፣ ቡን ደኣ ደይሰስዩ፣ ቡን ደኣ ደይሰስዩ ኢለንኦም። ካልእ ኣይበለን። ምሉቕ ኢሉ ከይዱ። ዳሕራይ እታ ገዛ ጸምያ። ከምዚ ኢሎም እናሰተዩ፣ ከምዚ ሕጂ ዘለናዮ ኮይና በብርለኦም ሒዞም ዘዕልሎም ተሳኢኑ። ምስ ጸመወት፣ ደጊሞም ከኣ፣ ኣቲ ናዴ ዋጋ፣ እዚ በየነ ሕጅስ ግደፍኦ፣ ይቕረ ይበላልና፣ ቁሩብ ንሕና ከኣ ተጸጊምና ዘዕለና ስኢንና ኢሎም። ወለከይ ዋጋይ ዓድዋ፣ ሕጂ ኸ እታ ክደግም፣ ዶርህተይ ወዲኡስ ጨቓዊተይ ኢለን። ሓንቲ ኸኣ፣ ካልኣይቲ ኸኣ እንታይ ገይረን፣ ኣደይ ስላስ ዝበሃላ ሰበይቲ ነይረን። እዘን ሰበይቲ ከም ልምዲ ናይ ቀደም ኣስመራ ስለ ዝዓበያ፣ ኣብ ገለ ከምዚ ክስታያት ብዙሕ ይካፈላ ነይረን። ሕጂ ከምዚ ሕጂ ኣነ ዝዛረቦ ዘለኹ ቀልዲ እናገበራስ ናይ ቅለት ሞልቆን ነይሩ። ሕጂ እቶም ስድራ ቤቶም ደቀን ዓበይቲ ሃብታማት ውርዙያት እዮም። ኣቱም ኣሕዋት ደቀይ፣ እዘን ኣዴኹምሲ ቁሩብ ምስቲ ክስታየን ዘይከይድ ከምዚ ይብላ ኣለዋ እሞኒ፣ ኣቕርብወን፣ ይቕረባ እሞ ከምዚ ይብላ ኣለዋ፣ በጃኹም ገለ ኢሎም። ተጸሊሎም ገሪሞም፣ ኣዴና ከምዚ፣ እዋእ፣ ሕራይ ኢሎም ሓድሽ ጋቢ፣ እዚ እንታይ ኢኻ ትብሎ፣ ጥልፊ ዶ ገለ መለ ዶ ገዚኦም ናይ ቤተክርስትያን ተሰንየን ቆሪበን ክምለሳ ከለዋ፣ ሕጂ ኣፈን ሓቲመን እየን ከምዚ ኢለን። እቶም ቆልዑ ኸኣ ናይ ጎረባብቲ ትፈልጦም፣ ኣደይ ስላስ ቆሪበን፣ ኣደይ ስላስ መጽየን ኢሎም። ሕጂ በዚ ተሓቲመን ኣለዋ። እሰን ከ እንታይ ገይረን? በዚ ተተሓዛስ በዚ ኢሎም ይበሃል። ናይ ቀደም እየ ከዕልል፣ ናይ 87 ከባቢ ይመስለኒ። ሕጂ ዓቴ ኩሉ ግዜ ተደሪዙ እዩ ዝኣቱ። ሰለፍ ኣለዎ፣ እሱን ካርካሳን ኩሉ ግዜ እዮም ድረዙ። ኣነ ኸዓ ሽዑ ዳርጋ ናይ መጀመርያ እቲ ኩዕሶስ ኣብ ሪዘርቭ እየ ነይረ። ሕጂ ክድረዝ ከሎ ዓቴ ይሪኦ። ሕጂ መስመስ እዩ ድብዝቱ። ኣቕኒእኒ። ሕጂ ዘይከይድ ኢለ ናብቲ ሰብኣይ ጋሸው ድዩ ዝበሃል፣ ንዕሽሙ እኳ ብዙሕ ተኣሽሙ ይገብረኒ፣ ጋሸው እዮም ድብልዎ። ይኣቱ። ሕጂ ንሳቶም ተደሪዞም ምስ ኣተኹ፣ ሕጂ ዓቴ እንታይ ይብለኒ፣ ናበይ ኢኻ ብለኒ፣ ክድረዝ ደልየ። ኣብ ምንታይ ኢኻ ክደርዘካ ንዓኻ? ብለኒ። ዋእ፣ ድረዝ ኢና፣ ከምቲ ንስኻ ትድረዞ ዘለኻ ክድረዝ እየ ብሎ። ዳሕራይ ንኣቱ። ዳሕራይ ኣትየ ተራእኹዎ፣ እቲ ጋሸው ድብሎ ኢዱ ልክዕ እግሪ እዩ። ክገጅፍ መዓት እዩ። ሕጂ ኣነ ኸኣ ሰለፈ ይህቦ፣ ከምዚ ገይሩ ምስ ሓዘኒ ሽዑ፣ ኣንተ ኢልኒ፣ እግር ነው እጅ ኢልኒ። ሕጂ ሓሪቐ፣ ከም ስርዓት ተሰሚዓኒ። ዳሕራይ መምህር ዳንኤል እዩ ነይሩ ሽዑ ኣሰልጣኒ። ተሰሚዓኒ ሽዑ ወፅየ። መምህር ዳንኤል ኢለዮ፣ በዓል ዓቴ ክድረዙ ኢለ ከይደስ፣ ከምዚኣ ገይሩ እዚ መሓራይ ኣዋሪድኒ። ሕጅስ ተተውርደኒ እኮ መርኣኽዎ፣ እዘን እጋረይሲ መርኣኽዎ ነይረ ኢለዮ። እሞ ሕጂ ደኣ እሞ ዘይዓቕምኻ ዝጨቃ እዩ ኢልኒ። እዚ ናይ በዓል ዓቴ ቦታ እዩ፣ እሶም እዮም ዝጻወትዎ ኢልኒ። ሕጂ ዓቴ ክዝክሮ ከለኹ እዛ እግረይ እንድሕር ርእየ ንዓቴ እየ ዝዝክር። ኣጋጣሚ ኸዓ ዓቴ ባጽዕ እዩ እቲ ክዳውንቲ ካብ ኤውሮጳ እዩ መጺዋ እታ ጓል። መዓስ መዓስ ከም ዝኽደን ኣይትፈልጦን እያ። ሕጂ ሌዘር ገይራ ጨጉሪ ዘለዎ ገለመለ ናይ በረድ ገይራ መጺኣቶ ነቲ ወዲ ርእይዋ። እምቧ፣ ገሪምዎ ስቕ ኢሉ ገለ ጸኒሑ ምስ በልዑ ምስ ሰተዩ፣ "ከመይ እሞ እዛ ክዳን ጽብቕቲ ዶ?" ኢላቶ። "ኦ፣ ጽብቕቲ ነይራ እዛ ሌዘር፣ ግን ኣይሓገዘክን ወይዘር" ኢልዋ። ኣብ መቓብር ተኣኪቦም ከምዚ ቀብሪ ምስ ኣካየዱሲ፣ "እንታይ ደኣ ኮይነን እየን እዘን ሰበይቲ? መኪና ድየን ተጋጭየን ዋላስ ሓሚመን እየን ሞይተን?" ኢለንኦ ነቲ ሰብኣያ ኢሎሞ። "ኣይ፣ ኣድጊ ሸንዲሓታ እያ ሞይታ" ኢልዎ። "ባእ! ኣድጊ? ዋ! እሞ እታ ኣድጊ ደኣ ደይትሸጠለይ?" ኢልዎ። "ኣይሸጠልካን እየ" ኢልዎ። "ምኽንያቱ እታ ሰበይቲ ሕጂ ትመጽእ ካብኣ ዝገደደት ከይትኸውን ከጽንሓ እየ" ኢልዎ። ማለት እዩ፣ ናይ ቀሺ ኣርታሓሪር ኣሰልጣኒ ማለት እዩ። ሕጂ ኣብ ችቸሮ ንእሽተይን ኣብ ችቸሮ ዓብን ጸወታ ነይሩ ማለት እዩ። ሕጂ ኩላትና ዝኾነ ተስፖርታዊ ኸኣ ቤንች ስለ ዘይወሓጠሉ፣ ብዝኾነ ተባኢሰ ምስ ቀሺ ቤንች ትገብረኒ ማለት እዩ። ሕጂ ድሕሪ ካምቢያ ሽዑ ንዓይ የእትወኒ ማለት እዩ። ወሲድናያ፣ 500 ተዋሂብናስ ንምዝንጋዕ ንሻምሩክ ከይድና ማለት እዩ። ሕጂ ብሓደ ጸግዒ ኮፍ ኢለ ተጸጊዐ የዕልል በይነይ ኮይነ ማለት እዩ። ኩሉ ሰብ ዳሳዕስዕስ ቀሺ ምጽእ ኢሉ እንታይ ኢሉ፣ "ማንታ ዋላ ኣብዚ ድየ ቤንች ገይረካ?" እዚ ኣብ ኩዕሶ እዩ ነዊሕ ዓመት እኳ ገይሩ፣ ሕጂ 7 8 ዓመት ዝገብር። ኣብ ናይ ጥዕና ንጻወት ነይርና ኣብዚ ቀሃዝ። ሕጂ ጎይትኦም ዝበሃል ነይሩ ናይ ሰራየ ዝጻወት፣ ምሳና ኣርኛ እንተገብር ነይሩ። ሕጂ ንሱ ወዲ ጋንታይ ኮይኑ፣ ኣነ ንሰለስተ ኣርባዕተ ስካርታረ ገይረ ኣራሪጎረ ብየማን ነይሩ ንሱ፣ ንዕኡ ዝጥዕሞ ከምዚኣ ገይረ ቅርብ ኣቢለ ሂበዮ፣ "ጎይትኦም፣ ጽቡቕ ጌርካ ኣእትዋ" ኢለዮ። እዚ ደንገርግር ክብል ሒዝዋ ንፎር ወጺኡ። ኣነ ክበልዖ ደልየ ወጭጨ፣ ኣታ ገለ ኢለ፣ ዋ። ኢላ እታ ጎይትኦም ተርኮስ ይሓስበላ እንደ ነይሩ። ቁጽሪ ድየ ሂበካ ደኣ ትሓስበላ? ኣነ እኮ ሃገራዊት ጋንታ ኢትዮጵያ እንዳተጻወትና ከለና፣ ሕጂ ምስ ቱኒዝያ እዩ ነይሩና። ንሕና እቲ ኣሰላልፋና ከምቲ ናይ ቀደም እዩ ነይሩ። 4 2 4። ክልተ መድያኖ ማለት እዩ። ሕጂ እሶም ከኣ እዚ ናይ በዓል ብራዚል ሲስተም፣ ብራዚል ጥራሕ እዮም በዓል ዱንጋ ሽዑ ደምጽዎ ሲስተም ነይሩ። 3 5 2። ሕጂ ኣብቲ ማእከል በዚሖሞ። ሕጂ ነጋሽ እንታይ ይብለኒ? "ኣትየ በዚሖምና ኣለዉ" ዝብሎ። "እንታይ በዚሖምና ደኣ ሓዞም?" ይብሎ ሕጂ ኣነ። "ኖ፣ ኖ፣ በዚሖምና ኣለዉ፣ ሓግዘና።" ሕጂ ሓቁ እዩ። እቲ ቁጽሪ 2ን ቁጽሪ 3ን ክንሕግዞም ኣለና፣ ክንወጽእ ነይርና። ሕጂ ከምዚ እናበልና ከለና ቀዳመይቲ ጎል ኣእትውልና። ደሳለኝ ነይሩ ቦርቴረ፣ ተካበ ኣይነበረን ኣብቲ ግዜ እቲ። መሊሶም ካልኣይ ደግሞ። ሕጂ ካብቲ ሰኪዐት እናውፅኣ ከሎ ደሳለ፣ ደሳለ፣ ከይኣትወት ከላ ሓዛ እምበር ካብኡ ደኣ ባዕልና ደይነውፅኣ። ነጋሽ እዩ። እዚኣ ኸዓ ነይራ ንብለኩም።